ዕዙዝ ሰላምታና ተቐብሉ። ፈነወና ብምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎም ሰንበት 2 ነሓሰ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ኣብ ከተማ ዳላስ ብውዕውዕ ሃገራዊ መንፈስ ተቓኒዑ። ኣብ ኮሌጅ ሕርሻ ሓመልማሎ ካብ ዞባታት ዓንሰባን ሰሜናዊ ቀይሕ ባሕርን ዝተዋፅኣ መምህራን ቅድመ ትምህርቲ ስልጠና ተዋሂቡ። ኣብ ንኡስ ዞባ እምኒ ሓይሊ መደባት ምግራብ ንምዕዋት ልዕሊ 200,000 ፈልስታት ከም ተዳለወ ተሓቢሩ። ኣብ ሃገራት ማእከላይ ምብራቕ ንዝንቀሳቐሱ ኣሜሪካውያን ጸጥታዊ መጠንቀቕታ ተመሓላሊፉ። ቱርክን ዒራቕን ኣብ ጽላት ጸዓት ክትሓጋገዛ ዘኽእለን ስምምዕ ከም ተፈራረማ ሓቢረን። ኣብ ፔሩ በጻሕቲ ተሳፊራ ዝነበረት ንእሽቶ ነፋሪት ብምውዳቓ 13 ተሳፈርታ ብምልኦም ሞይቶም። ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ብልዑል ተሳትፎን ብውዕውዕ ሃገራዊ መንፈስን ተቓኒዑ። ካብቲ ቦታ ዝበጽሓና ትዕዝቶ ብመልክዕ ጸብጻብ ተዋሂዱሎ ሚካኤል ሓድጉ ከቕርበልና እዩ። መበል 52 ዓመታዊ ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ጽንዓትና ዋሕስና ኣብ ትሕቲ ዝብል ቴማ ካብ 31 ሓምለ ክሳብ 2 ነሓሰ ኣብ ከተማ ዳላስ ቴክሳስ ብልዑል ሱታፌን ውዕውዕ ሃገራዊ መንፈስን ተኻይዱ። ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ብኣባላት ኤምባሲ ኤርትራ ከምኡ እውን ብባህላዊ ኣልባሳት ብዝወቀቡ ነጋድያን ተሰንዩ ነቲ ሃገራዊ ምትእኽኻብ ብወግዒ ድሕሪ ምኽፋት ብዝተፈላለያ ኤርትራውያን ኮማት ንዝተዳለወ ንባህልን መንነትን ኤርትራን ሕሉፍ ታሪኽ መኸተኣን ዘንጸባርቕ ቁሸታት ተዓዚቡ። ፈጻሚ ጉዳያት ኤምባሲ ኤርትራ ኣቶ ብርሃነ ገብረ ህይወት ኣብ ዘስምዖ ቃል፣ እዚ ንባህሊ፣ ታሪኽን መንነትን ህዝቢ ኤርትራ ብዘጉልሕ ትሕዝቶ ዝሃብተመ ፌስቲቫል፣ ካብ መበቆል ሃገሩ ማሕዲጉ ዝነብር፣ ብፍቕሪ ሃገሩ ዝማሞቖ ዜጋ ኣብ ሓደ ቅርዓት ተራኺቡ መንነቱን ዓወታቱን ዝጽምብለሉ፣ ዝገጥሞ ብድሆታት ንምስጋር ዝዝትየሉን ዓቕምታቱ ዘዋህደሉን፣ ከምኡ እውን ፍልጠትን ሓበሬታን ዝለዋወጠሉ ኣገዳሲ መኣዲ ከም ዝኾነ ብምግላጽ፣ ንምዕዋቱን ንጻዕሩን ንመላእ ተሳታፋይን ምስጋና ኣቕሪቡ። ኣብዚ ብተሳትፎ ዓሰርተታት ኣሽሓት ዜጋታት ብቐንዱ ድማ ብዕዙዝ ተራን ኣበርክቶን መንእሰያት ደሚቑ ዝቐነየ ፌስቲቫል፣ ከንቲባ ከተማ ሪቻርድሰን ቴክሳስ፣ ኣብ ክፍለ ሃገር ቴክሳስ ኣባል ባይቶ፣ ከምኡ እውን ካልኦት ኣሜሪካውያንን ኣፍሪቃውያንን ዝርከብዎም መሓዙት ኤርትራን ኤርትራውያንን ከም ተሳተፉ እቲ ዝበጽሓና ሓበሬታ ኣፍሊጡ። ናይ ሎም ዓመት ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ብባህላውን ስነ ጥበባውን መሰናዶታት ንጥንታውነት ታሪኽ ኤርትራ ዝገልጽ ብምርምራዊ ርኽበታትን መርትዖታትን ዝተሰነየ ምርኢትን ትረኻን፣ ሞያዊ ኣስተምህሮታት፣ ምርኢት ብኤርትራውያን ዝውነን ትካላትን ፍርያትን፣ ሴሚናራትን ኩርናዕ መጻሕፍትን ከምኡ እውን ንድርብ ቃልሲ ደቂ ኣንስትዮን ንታሪኽ ቤት ትምህርቲ ሰውራን ብዘንጸባርቕ ትሕዝቶታት ማዕሪጉ ቀንዩ። ምምሕዳር ዞባ ማእከል ገስጋስ ኣብ ቀዳማይ ፍርቂ ዓመት ዝተሰላሰለ ምምሕዳራዊ ልምዓታውን ትሕተ ቅርጻውን መደባት ገምጊሙ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ እልልታ ሃብተ ማርያም ተቕርቦ። ምምሕዳር ዞባ ማእከል ብ31 ሓምለ ኣብ ዘቃንዖ ኣኼባ፣ ገስጋስ ኣብ ቀዳማይ መንፈቕ 2026 ክትግበር ተወጢኑ ዝነበረ ምምሕዳራዊ ልምዓታውን ትሕተ ቅርጻውን መደባት ገምጊሙ። ዋና ኣካየዲ ስራሕ ኣቶ ዘርኢት ተወልደ ብርሃን ኣብ ዝሃቦ መግለጺ፣ እቲ ዕላማ ኣብ 2025 ተበጋጊሱ፣ ኣብ 2026 ክዕየ ኣብ ዝተሰጋገረ ፕሮጀክትታት ምርኩስ ብምግባር፣ ዝነበረ ብልጫታት ብምዕቃብ፣ ዝተረኣየ ድኻማት ንምውጋድ ከም ዝኾነ ሓቢሩ። ሓለፍቲ ክፍልታትን ጨናፍርን ብወገኖም፣ ሞያዊ ዓቕሚ ሰራሕተኛታት ንምዕባይ ዝተኻየደ ስልጠናታት፣ ቀረብ ማሕበራዊ ኣገልግሎታት ንምውሓስ ዝተወስደ ስጉምቲ፣ መስርሕ ጽገና ናይ ቅጥራንን ሓመድን ጽርግያታትን፣ መንገዲ ኣጋርን፣ ከምኡ እውን ማሕበራዊ ድሕነት ዜጋታት ንምርግጋጽ ዝተሰላሰለ መደባት ዝምልከት ብኣሃዛት ዝተሰነየ ጸብጻባት ኣቕሪቡ። ኣብ 2026 ዝተሰርሐን ዝተጸገነን ዛላታትን ከትርታትን ብመንጽር 2025 ኣብ ዝቐረበ ጸብጻብ ድማ፣ ሕርሻዊ ዛላ ብ48 ሚእታዊት፣ ከትርታት ብእምኒ ከኣ ብ95 ሚእታዊት ዕቤት ከርኢ ከሎ፣ ቅናታዊ ዛላ ብ72 ሚእታዊት ከም ዝነከየ በሪሁ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ክትዕ፣ ብቐንዱ ኣብ ቀረብን ምቕርሕን ዝስተ ማይ ዕቱብ ቆላሕታ ክግበር፣ ዝተበላሸወ መስመራት ጽሩይ ማይን ረሳሕ ፈሳስን ብቕልጡፍ ክጽገን፣ ከምኡ እውን ናይ ቅጥራንን ናይ ሓመድ ጽርግያታትን ቆላሕታ ክግበረሉ ዝብልን ካልእን ርእይቶታት ኣቕሪቦም። ሚኒስተር ዞባዊ ምምሕዳራት ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ዝውጠን መደባት ልምዓት ብዝወጻሉ ናይ ግዜ ሰሌዳ ብምልኣት ንኽትግበር ዝሕግዝ መማእዘኒ ሓሳባት ሂቡ። ኣብ ኮሌጅ ሕርሻ ሓመልማሎ ንልዕሊ ወርሒ ዝሰልጠና ካብ ዞባታት ዓንሰባን ሰሜናዊ ቀይሕ ባሕርን ዝተዋጽኣ ኣስታት 500 መምህራን ቅድመ ትምህርቲ ክምረቓ እንከለዋ፣ 61 ኣብነታውያን መምህራን ከኣ ተተባቢዐን። ወኪል ኤሪና ዞባ ዓንሰባ ኣልማዝ ወልደ ገብርኤል ዘዳለወቶ ጸብጻብ ይስዕብ። ኣብ ዞባ ዓንሰባ ብሓያል ምውህሃድ ህዝብን መንግስትን ምስ ዝሓለፈ ዓመት ብምንጽጻር ቁጽሪ ትካላት ትምህርቲ ብዝተዓጻጸፈ ክዓቢ ከሎ፣ ማዕረ ማዕሪኡ እውን ቁጽሪ መምሃራን ብብዝሒ ጥራይ ዘይኮነ ብዓይነትን ብቕዓትን ኣብ ምብዛሕ ይስራሕ ኣሎ። እዚ ኣብ ሓመልማሎ ዝተኻየደ ስልጠና ድማ ናቱ ኣብነት እዩ። ንልዕሊ ሓደ ወርሒ ክስልጥና ዝጸንሓ ካብ ዞባታት ዓንሰባን ሰሜናዊ ቀይሕ ባሕርን ዝተዋጽኣ 495 መምህራን ቅድመ ትምህርቲ ክምረቓ ከለዋ፣ 61 ኣብነታውያን ደቂ ኣንስትዮ መምህራን ድማ ተተባቢዐን። ብ1 ነሓሰ ኣብ ኮሌጅ ሕርሻ ሓመልማሎ ኣብ ዝተኻየደ መዛዘሚ መደብ፣ ሰልጠንቲ ብቋንቋ ትግረ፣ ትግርኛ፣ ዓረብን ብሌንን ናይ ቅድመ ትምህርቲ ስልጠና ከም ዝቐሰማ ተሓቢሩ። ኣወሃሃዲ ናይቲ ስልጠና ካብ ክፍሊ ምርምርን ምምዕባል ዓቕሚ ሰብን ኣቶ ዳዊት ክፍለየሱስ፣ እቲ ስልጠና መቐጸልታ ናይቲ ካብ ዝሓለፈ ዓመት ጀሚሩ ብሓድሽ ኣወዳድባ ዝካየድ ዘሎ ስልጠናታት ምዃኑ ብምግላጽ፣ ቅድመ ትምህርቲ ባይታን መንገድን መሰረትን ንብቕዓት ትምህርቲ ስለ ዝኾነ ብዝሓየለ ይስርሓሉ ከም ዘሎ ገሊጹ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ካብ ቅድመ ትምህርቲ ክሳብ ካልኣይ ደረጃ ዘገልግላ 61 ኣብነታውያን መምህራን ተተባቢዐን። ተሸለምቲ ካብ መላእ ዞባ ዓንሰባ ዝተመርጻ ምዃነን ዝሓበረ ሓላፊ ጨንፈር ትምህርቲ መምህር ክፍላይ ዓንደሚካኤል፣ እቲ ዝተገብረለን መተባብዒ ኣብ ስርሐን ዝያዳ ግዱሳት ክኾናን ንኻልኦት ቅዱስ ቅንኢ ንምሕዳርን ከም ዝኾነ ኣረዲኡ። ሚኒስተር ትምህርቲ ዶክተር ሓሊማ መሓመድ ኣብ ዘስምዓቶ መዛዘሚ ቃል፣ ንሰልጠንቲ ኣብነታውያን መምሃራን ዮሃና ድሕሪ ምባል፣ መንግስቲ ኣገልግሎት ቅድመ ትምህርቲ ንምስፋሕ ዝወስዶ ዘሎ ተበግሶ ክረአ ዝጸንሐ ድኽመታት ንምፍዋስ ዝዓለመ ከም ዝኾነ ብምሕባር፣ ሰልጠንቲ ብዝቐሰምኦ ፍልጠት ተሓጊዘን ብሉጻት ዜጋታት ኣብ ምፍራይ እጃመን ከዕዝዛ ተላብያ። ኩልንትናዊ ምዕባለ ብትምህርቲ ቀጻሊ ነብስኻ ብምዕባይ ዝረጋገጽ ብምዃኑ፣ ናይ ሎሚ ዓመት ሰልጠንቲ ወሲነንኦ ዘለዋ ፍልጠት ብቐጻሊ ስራሕን ምንባብን ከማዕብልዎ ትጽቢት ይግበረለን። ምስ ሰኣላይ ሃብተገርግሽ ተስፋማርያም፣ ኣልማዝ ወልደገብርኤል ካብ ኮሌጅ ሕርሻ ሓመልማሎ። ኣብ ንኡስ ዞባ እምኒ ሓይሊ ተደኲና እትርከብ መደበር ፈልሲ ለብዘበን ክራማት ንዝካየድ መደባት ምግራብ ኣስታት 200,000 ፈልስታት ከም ዘዳለወት ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ መብራህቶም ጸጋይ ሓቢሮም። እታ መደበር ፈልሲ ጸቒጣ እትሰርሓሉ ፈልስታት ናይ መበቆላዊ ኣግራብ ከም ዝኾነ ብምጥቃስ፣ እቲ ተዳልዩ ዘሎ ፈልስታት ጠለብ ናይ 16 ምምሕዳራት ከባቢ ንምምላእ ከም ዝውዕል ኣፍሊጦም። ንመስርሕ ምግራብ ብዝምልከት ኣብ ዝሃቦ ሓበሬታ ድማ፣ እቲ ፈልስታት ኣብቲ ንጥፈታት ምዕቃብ ሓመድን ማይን ዝካየደሉ ማይ ኩዕታት ጥራይ ከይተሓጽረ፣ ኣብ ኣብያተ ትምህርቲ፣ ትካላት ጥዕና፣ ኣብያተ ጽሕፈት መንግስትን ናይ እምነት ቦታታትን ከም ዝካየድ ኣነጺሮም። ኣቶ መብራህቶም ኣብ መወዳእታ፣ ኣብ ዝሓለፈ ዓመታት ዝተተኽለ ኣግራብ ኣብ ጽቡቕ ደረጃ በጺሑ ከም ዘሎ ብምግላጽ፣ ሓለዋን ቁጽጽርን ሃብቲ ገረብ ንሚኒስትሪ ሕርሻን በዓል ስልጣን ኣግራብን እንስሳ ዘገዳምን ዝግደፍ ዕማም ስለ ዘይኮነ፣ ነፍሲ ወከፍ ዜጋን ትካልን ዕቱብ ኣቓልቦ ክገብሩ ተላብዩ። ኣብ ንኡስ ዞባ ዓዲ ዃላ ብህዝቢ ዝተበርከተ ልዕሊ 700,000 ናቕፋ ንስድራ ስዉኣት ከም ተኸፋፈለ ጸሓፊት ህግደፍ ኣብቲ ንኡስ ዞባ ወይዘሮ ነብያት ባህልቢ ሓቢራ። እቲ ብነበርቲ 22 ምምሕዳራት ከባቢ ዝተዋጽአ ገንዘብ ን1395 ስድራ ቤታት እዩ ተመቓሪሑ። ህዝቢ ብዘይካዚ ኣብ ወቕቲ መሓረስ ንስድራ ስዉኣት ጉልበታዊ ደገፍ ከም ዝገበረ ዝጠቐሰት ወይዘሮ ነብያት፣ እቲ ኮማዊ ሓገዛት ቀጻሊ ከም ዝኾነ ገሊጻ። ግዝያዊ ኣመሓዳሪ ንኡስ ዞባ ዓዲ ዃላ ኣቶ ተስፋይ ኣብርሃ ብወገኑ፣ እቲ ዓመት መጸ ዝግበር ገንዘባውን ጉልበታውን ደገፍ ምስቲ ብመንግስቲ ዝወሃብ ስሩዕ ደበስ ተደሚሩ፣ ስድራ ስዉኣት ኣብ መነባብሮም ንኸይጽገሙ ዓቢ ተራ ከም ዘለዎ ኣብሪሆም። ብተመሳሳሊ፣ ሲቪል ሰራሕተኛታት መንግስቲ ኣብ ንኡስ ዞባ ጾሮና ካብ ወርሓዊ ደሞዞም ዘዋጽእዎ 42,000 ናቕፋ ንሸውዓተ ስድራ ስዉኣት ከም ተዓደለ ወኪል ኤሪና ሓቢሮም። ብዘይካዚ ነበርቲ ምምሕዳራት ከባቢ ዓርጌናይ፣ እንዳባ እስቲፋኖስ፣ ሳርዳ፣ ድቢ፣ ዓዲ ሓርገጽ፣ ማጨናን ፍልሖን ንስድራ ስውኣት ልዕሊ 28 ኩንታል እኽልን ናይ ማሕረስ ሓገዝን ከም ዝገበሩ ክፍለጥ ተኻኢሉ ኣሎ። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኤምባስታት ኣሜሪካ ኣብ ሃገራት ማእከላይ ምብራቕ ኣብቲ ዞባ ዝንቀሳቐሱ ኣሜሪካውያን ክኽሰት ካብ ዝኽእል ጸጥታዊ ሓደጋ ክጥንቀቑ ኣተሓሳሲበን። በዚ መሰረት እዚ እስራኤል፣ ስዑዲ ዓረብ፣ ግብጽን ሕቡራት ኢማራት ዓረብን ኣብ ዝርከበን 10 ሃገራት ዝነብሩ ዜጋታት ኣሜሪካ ኣገዳሲ ምስ ዝኸውን ክወጹ መጠንቀቕታ ተመሓላሊፉ ኣሎ። ብዘይካዚ ኣብ ካልኦት ሃገራት ዝነብሩ ዜጋታት ኣሜሪካ ናብ ዞባ ማእከላይ ምብራቕ ከካይድዎ ንዝጸንሑ መገሻታት ክንክይዎ ጻውዒት ቀሪቡ ኣሎ። እዚ ዝግለጽ ዘሎ ኣሜሪካን እስራኤልን ንትካላት ጸዓት ኢራን ዕላማ ዝገበረ ከቢድ መጥቃዕቲ ከካይዳ ወጢነን ከም ዘለዋ ኣብ ዝቃልሓሉ ዘሎ እዋን እዩ። ይኹን እምበር ፕሬዚደንት ዶናልድ ትራምፕ ንዲፕሎማስያዊ ዘተ ባይታ ንምፍጣር ኣብ ልዕሊ ኢራን ከካይዶ ወጢንዎ ዝጸንሐ መጥቃዕቲ ከም ዘቋረጾ ትማሊ 1 ነሓሰ ገሊጹ። ኣብ ኣሜሪካ እምነት ከም ዘይብላ እትገልጽ ኢራን ግና ክመጻ ንዝኽእል ወተሃደራዊ ስጉምቲ ምላሽ ንምሃብ ወትሩ ኣብ ተጠንቀቕ ከም ዘላ ኣፍሊጣ ኣላ። ንዘተ ባይታ ንምኽፋት ኣቋሪጹ ዝጸንሐ ምልውዋጥ መጥቃዕትታት ኣሜሪካን ኢራንን ኣብ መፋርቕ ዝሓለፈ ወርሒ ሓምለ ከም ዝጀመረን መጥቃዕትታት ክለዋወጣ ከም ዝቐንያን ዝፍለጥ እዩ። ኣብ ጠለባት ኣሜሪካን ኢራንን ብዘሎ ገፊሕ ፍልልይ ክልቲኣተን ብቐሊሉ ኣብ ስምምዕ ክበጽሓ ዘሎ ተኽእሎ ጸቢብ ምዃኑ ክኢላታት ይእምቱ። ቱርክን ዒራቕን ኣብ ጽላት ጸዓት ክተሓጋገዛ ዘኽእለን ስምምዕ ከም ተፈራረማ ሓቢረን። እቲ ትማሊ 1 ነሓሰ ኣብ መንጎ ሚኒስተራት ጸዓት ክልቲኣተን ዝተኸተመ ስምምዕ፣ ዒራቕ በቲ ምስ ቱርኪ ዘራኽባ መስመር ኣቢላ ናብ ካልኦት ሃገራት ነዳዲ ከተመሓላልፍ ከም ዘጠቓልል ተገሊጹ ኣሎ። በቲ ስምምዕ መሰረት፣ ዒራቕ በቲ ልዕሊ 970 ኪሎ ሜትር ዝንውሓቱ መስመር መዓልታዊ 750,000 በርሚል ክትልእኽ እያ። ቱርክን ዒራቕን እዚ ተበጺሑ ዘሎ ስምምዕ ኣብ ምድንፋዕ ቁጠበን እወታዊ ተራ ከም ዝህልዎ ብምጥቃስ፣ ንትግባሪኡ ብዕቱብ ከም ዝነጥፋ ሓቢረን ኣለዋ። ስትራቴጂካዊ መስመር ነዳዲ ብሰንኪ ክልተኣዊ ዘይምቅዳው ካብ ዓመተ 2023 ጀሚሩ ስርሑ ኣቋሪጹ ምጽንሑ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ቱርክን ዒራቕን ኣብ ንግድ፣ ወፍሪ፣ ትሕተ ቅርጽን ጸጥታን ክተሓጋገዛ ምዃነን ኣፍሊጠን ኣለዋ። ኣብ ፔሩ በጻሕቲ ተሳፊራ ዝነበረት ንእሽቶ ነፋሪት ብምውዳቓ 13 ተሳፈርታ ብምልኦም ሞይቶም። እታ ነፋሪት ትማሊ 1 ነሓሰ ውሽጣዊ በረራ እንከላ፣ ዛጊት ጠንቁ ብዘይተነጸረ ምኽንያት ከም ዝወደቐት ከኣ ሰብ መዚ መጓዓዝያ ፔሩ ሓቢሮም። ዝበዝሑ ግዳያት ዜጋታት ኢጣልያ፣ ስጳኛን ጀርመንን ምዃኖም ክፍለጥ ተኻኢሉ ኣሎ። ኣብ ፔሩ ኣብ 2022 ከምኡ እውን 2010 በጻሕቲ ኣብ ልዕሊ ዘሳፈራ ክልተ ነፈርቲ ተመሳሳሊ ሓደጋታት ኣጋጢሙ ምንባሩን ሰብኣዊ ክሳራ ከም ዝወረደን ናይ ሽዑ ጸብጻባት የረድኡ። ብኻልእ ወገን፣ ኣብ ኢንዶኔዥያ ብጃልባ ብዝተኸስተ ሓደጋ ባርዕ ብውሕዱ 45 ሰባት ሞይቶም ክኾኑ ከም ዝኽእሉ ይቃላሕ ኣሎ። በቲ ሎሚ 2 ነሓሰ ኣብ ደሴት ማዱራ ዘጋጠመ ሓደጋ ዛጊት ሓሙሽተ ሰባት ከም ዝሞቱ ክረጋገጽ እንከሎ፣ ደሃዮም ዝጠፍአ ልዕሊ 40 ግዳያት ንምድሓን ሰፊሕ ስርሒት ይካየድ ኣሎ። ይኹን እምበር፣ ምስ ምንዋሕ ግዜ እቶም ግዳያት ብህይወት ክሰሩ ዘሎ ተኽእሎ ጸቢብ ምዃኑ ሰብ መዚ ስርሒት ምድሓን ህይወት ኢንዶኔዥያ ኣሚቶም። ጠንቂ እቲ ሓደጋ ዛጊት ከም ዘይተገልጸን ንምንጻሩ መርመራ ይካየድ ከም ዘሎን ከኣ ተሓቢሩ። ዜናታት ንምዛሙ ኣርእስተ ዜና ክደግመልኩም እየ። ፈስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ብከተማ ዳላስ ብውዕዉዕ ሃገራዊ መንፈስ ተቓኒዑ። ኣብ ኮሌጅ ሕርሻ ሓመልማሎ ካብ ዞባታት ዓንሰባን ሰሜናዊ ቀይሕ ባሕርን ዝተዋጽኣ መምህራን ቅድመ ትምህርቲ ስልጠና ተዋሂቡ። ኣብ ንኡስ ዞባ እምኒ ሓይሊ መደባት ምግራብ ንምዕዋት ልዕሊ 200,000 ፈልስታት ከም ዝተዳለወ ተሓቢሩ። ኣብ ሃገራት ማእከላይ ምብራቕ ንዝንቀሳቐሱ ኣሜሪካውያን ጸጥታዊ መጠንቀቕታ ተመሓላሊፉ። ቱርክን ዒራቕን ኣብ ጽላት ጸዓት ክተሓጋገዛ ዘኽእለን ስምምዕ ከም ተፈራረማ ሓቢረን። ኣብ ፔሩ በጻሕቲ ተሳፊራ ዝነበረት ንእሽቶ ነፋሪት ብምውዳቓ 13 ተሳፈርታ ብምልኦም ሞይቶም። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ ምሸት።